ሰላም ህፃናት፣ ከመይ ቀኒኹም? ደሓን ዲኹም? ሎማዓንቲ ድማ ሓንቲ ጥዕምቲ ጽንጽዋይ ሒዘልኩም መፂአ ኣለኹ። ንሳ ድማ ብዛዕባ ታሪኽ ናይ ተባዕ ንእሽተይ ማንቲለ። ሓደ ግዜ ሓደ ንእሽተይ ማንቲለ ነበረ። ንሱ ድማ ሚዮ ይበሃል። ኣብ ሓደ ጫካ ይነብር ነበረ። ኣብኡ ዓበይቲ ኣእዋም፣ ልስሉስ ሳዕርን ውቁባት ዕምባባታትን ነበሩ። ሚዮ ሕያዋይን ክፉት ልብን ነበሮ። ግን ሓንቲ ነገር ኣብ ልቡ ፍርሒ ነበሮ። ንሱ ድማ ጸልማት። ኩሉ ምሸት ጸሓይ ክትዓርብ ከላ ሚዮ ብፍጥነት ናብ ገዝኡ ይጎዪ ነበረ። ምናልባት ኣብ ጸልማት ሓደ ራዕዲ ኣሎ በለ ብሕሹኽታ። ሓደ ምሸት ንፋስ ብርቱዕ ነፈሰ። ው ው ዝብል ድምጺ ድማ ሰምዐ። ብድንገት ሚዮ ካብ ርሑቕ ንእሽተይ ድምጺ ሰምዐ። ሓግዙኒ! ሓግዙኒ! ሚዮ ድማ እዝኑ ኣቕንዐ። መን እዩ? መን እዩ? በለ። ልቡ ብፍጥነት ክሃርም ጀመረ። ፈሪሐ ኣለኹ ብሕሹኽታ በለ። ግን ብድሕሪኡ ሓሰበ። ምናልባት ዶ ሓደ ሰብ ሓገዝ ይደሊ ይኸውን? በለ ሚዮ። ሓደ ዓሚቕ ትንፋስ ወሲዱ ቀስ ኢሉ ጀመረ ምኻድ። ሓሙሽተ፣ ሽዱሽተ፣ ቀስ ብቐስ ኣብ ጫካ ተጓዕዘ። ድሕሪ ሓንቲ ቆጥቋጥ ንእሽተይ ዘንቀጥቅጥ እንስሳ ረኣየ። ንሱ ንእሽተይ ቅንፍዝ ነበረ። ስድራይ ጠፊኦምኒ ኢሉ ብሓዘን በኸየ። ሚዮ ድማ ፈዘዝ በለ። ኣይትፍራሕ፣ ክሕግዘካ እየ በሎ። ብሓባር ኣብ ጫካ ተጓዕዙ። ሽዑ ሚዮ ሓደ ነገር ኣስተውዓለ። ጸልማት ብኣራዊት ኣይመልአን። ብርሃን ዘብርሁ ንኣሽቱ ዘብለጭልጭ ዝምሩን ነፍሳትን ዘብለጭልጭ ከዋኽብትን ነበሩ። ድሕሪ ቁሩብ ግዜ ስድራ እቲ ቅንፍዝ ረኸብዎም። ኣብዚ ኣለኻ ኢሎም ብሓጎስ ጨደሩ። እቲ ቅንፍዝ ንሚዮ እንዳጎየ ሓቆፎ። ሚዮ፣ ትፈልጥ ዲኻ ንስኻ ተባዕ ኢኻ በሎ። ሃሃሃሃ። ሚዮ ኸኣ ተገሪሙ። ተባዕ? ኣነ ደኣ ፈራሕ ነበርኩ በሎ። ኣቦ ቅንፍዝ ከኣ ተባዕ ምዃን ማለት ኣይትፈርሕን ማለት ኣይኮነን። ምፍራሕ እናሃለወካ ምቕጻል እዩ። እታ ለይቲ ሚዮ ናብ ከዋኽብቲ ጠመተ እሞ ፈዘዝ በለ። ጸልማት ድማ ብድሕሪኡ ክሳብ እቲ ቀደም ዝነበረ ኣየፍርሆን ነበረ። የቐንየለይ ህፃናት፣ ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልኹም። ቻው ቻው።